ብስነ ጥበባዊ ኣሮን ክብረኣብ ዝሰልጠኑን ዝመሃሩን ቆልዑት እዮም ነቲ ባህላዊ ምርኢት ከፊቶሞ መስከረም 26/2021 ፈላማይ ተሳትፎ ኤርትራውያን ማሕበረሰብ ኣብ ፌስቲቫል ወርሒ ኣፍሪቃ ኣብ መንጎመሪ ካውኒ። እቲ ፌስቲቫል ኣፍሪቃውያን ምስ ካልኦት ኣሜሪካውያን ባህሎምን ልምዶምን ዝላለዩሉን ንፖለቲከኛታት ድማ ህላውኦምን ኣድማዕነቶም ዘረጋግጹሉን እዩ። ብኡ መጠን ድማ ሓለፍቲ መንግስትን ተወዳደርትን ነቲ ባይታ ተጠቒሞም ንነብሶም ፖሊስታቶምን የላልዩ። ኣብ ግዛኣቶም ዘሎ ዕድላት ድማ ነቲ ማሕበረሰብ የፋልጡ። Protracted 30-year war and the mobilization of an impressive national movement. And whereas Eritrea is a country that lies on the west coast of the Red Sea and the Horn of Africa, inhabited by a mosaic of 9 ethnic communities. President Bet Mahri Montgomery County, Tom Hacker, ብምኽንያት 6 ዓመት ዝኽሪ ምጅማር ብረታዊ ቃልሲ ኤርትራ ብተሳትፎ ፌስቲቫላት ኣፍሪቃን በቲ ካውንቲ ዝተዋሃበ ናይ ኣፍልጦ ናይ ምስክር ወረቐት እዩ ዘንብብ ዘሎ። Now therefore be it resolved that the County Council of Montgomery County, Maryland hereby commemorates the 60th year of the start of Eritrea's struggle for independence and the Eritrean Festival, and be it further resolved that the County Council acknowledges the heroic determination of the Eritrean people to live in peace and independence as sovereign people, presented on the 26th day of September, the year 2021, signed by myself as council president. Congratulations. ህዝቢ ኤርትራ ከም ሉዓላዊ ሃገር ብሰላም ክነብር ንዝወሰደ ስጉምቲ ኣፍልጦ ንምሃብ እውን ኣብ ወረዳና ንዘለኩም ተሳትፎን እዚ ምስክር ወረቐት ንህበኩም ኣለና ኢሉ እዚ ሓላፊ ቤት ምኽሪ ወረዳ መንጎመሪ ካውኒ ሜሪላንድ። ኣብቲ እዋን ንዝተፈላለያ ብሄራት ኤርትራ ዘንጸባርቕ ባህልን ጸወታን ንምርኢት ቀሪቡ ነይሩ። ኣብዚ ኣብ ሲልቨር ስፕሪንግ ሜሪላንድ ዝተኻየደ ኣፍሪካን ሄሪቴጅ ማንዝ ማለት ወርሒ ኣሰራት ኣፍሪቃ ማሕበረሰብ ኤርትራ ንባህሎምን መንነቶምን ዘንጸባርቕ ዝተፈላለየ ኣልባሳትን ኣቑሑትን ብመጠኑ ሒዞም ቀሪቦም ነይሮም። ሕልፍ ሕልፍ ኢለ ርእቶኦም ተወኪሰ ነይረ። መጀመርያ ሕመይ ኢለን ኪዳነ ኣብዚ ሎማዓልቲ ንገብሮ ዘለና ፕሮግራም ናይ ኣፍሪካን ሄሪቴጅ ማንስ ኮይኑ ወርሒ ኮይኑ ቅሬታ ናይ ኤርትራ ድማ ሎማዓልቲ 26 መስከረም ንኸነብዕሎ ጀሚርና ኣለና። ዓመት ዓመት ኣዕጥቐና እዩ ዝብላነ ግን ኩሉ ግዜ ንሓቶ ዝነበርና ሕቶ ብመትገምሪ ካውንቲ ጀሚሩ ሎሞ ንኩላህና ኣብዚ ዘለናዮ ከተማታት ነዚ ስራሕ ኢልና ክንሰርሓሉ ካባና ናብ ደቅናን ደቅደቅናን ንክሓልፍ ብጣዕሚ ዝተበግሶ ተወሲቱ ዘሎ ብጣዕሚ የተሓጉሶ ዘለኹ ብጣዕሚ ተሓቢና መቸም ሰብከመይ ኣሎ ክሳብ ሕጂ ክንኸዳ ስጋብ ሕጂ ብጣዕሚ ፅቡቅ ኣሎ። ንሎም መዓልቲ ተዳሊናዮ ዘለና እቲ ካልቸራል ሾው እዩ ብዙሕ ነገር ራይ ተዳለናን ኣለና ንመዘሎ ዓመት ግን ዕድመን ጥዕና ንሂቡናስ ፅቡቅ ሙሉእ ዘይጉድል ተዓጢቕና ክንቀርብ በዓልቲ ሙሉእ ተስፋዮ ሞ ኣብ ርእሲኡ መስቀል ዓብ መስቀል ኢሎም መዓልቲ ንኩላና ኣመንቲ ክርስትና መስቀል ዓብ መስቀል ስለ ዝኾነ ረስ በዓል መስቀል ግብረልና
እዚ በዓልና እዚኣኸዓ ኣብ መስቀል መዓልኻን ብጣዕሚ ተሓጉሶ ኣለኹ ማለት እዩ ኩሉ ሓጉስ ይበለና ሽመይ ማርድኳይ ርእሶም ይበሃል እዚ ናይ ሎም መዓንቲ ጉዳይ ከዓኒ ንመጀመርያ ግዜ ከም ምትእኽኻብ ናይ ኤርትራውያን እቲ ብዝሕና ንምርኣይ ከምኡ ከዓ ምሳና ንሶሊዳሪቲ ጠጠው ድብሉ ንምእካብ ነቶም ፖለቲከኛታት ከዓኒ ክንዲዚ ብዝሕለና ኢልካ ንምርኣይ እቲ ዓቕምናን ፀጋናን ናይ ህዝብና ተመልኪ ኣቢልና ነቲ ደይፈልጦነ ትባህሊ ከዓኒ ባህልና ንምርኣይ እዩ ነይሩ እቲ ቀንዲ ዕላም ስለዚ መዓልኩም ደይ ባህልና ኣርእና ትብሉ ተሳተፍቲ ብፍላይ ኣሜሪካውያን ይኹኑ ከም ዝበልካዮም ፖለቲከኛታት ከመይ ነይሩ ካብቲ ዝሓስብዎ ንላዕሊ እዩ ኮይኑ ምክንያቱ ኩሎም በብሓደ ድሕሪ እዩ ዋላ ቅድሚኡ ነተ ቁሸታት 9 ቁሸታት ርእዮም ተዘራሪብና ምስኣቶም ከምዚ ዝኣመሰለ ዳይናሚክ ዝኾነ ወይ ድማ ደይእመን ነገር ርኢና ይንፈልጥን ኢና ብድሉልኦም በፂሖም ዘለዉ ስለዚ ዕውት ነይሩ ዘይኮነስ ልዕሊ ዕውት ነይሩ ይብል ምስጋና ከዓኒ ነቲ ኩሉ ተሳተፎ ነቲ ኩሉ ተሓባበሮ ነቲ ኩሉ ኦርጋናይዝ ዝገበሮ ሞሳ ይኹኖ እዩ ዋሽመይ ምሕረታ ባፎወርክ ትወሉ ብርሃን ንዚ መደባት ብሜሪላንድ ዘዳለናዮ ብናይ ፓብሊክ ዲፕሎማሲ ዘለና ርእቶ ከም ኮሚኒቲ ወይ ከዓ ኮሚኒቲ ክንብል ከለና እኩብ ቤተሰብ ማለት እዩ እጂ ነቲ እኩብ ቤተሰብ ኣብ ሓደ መድረኽ ከምዚ ጌርና ምስ ናይ ኣሜሪካውያን ባህሊ ወይ ክሮስ ኦቨር ዝበሃል እቲ ናይ ፖለቲካ ድዩ ነቲ ባህልና ርኢና መንነትና ገሊፅና እቲ ናትና ናሽናል ኢንትረስት ዝበሃል ወይ ከዓ ክብርታትና ኣብዚ ክንቅመጥ ከለናን በቲ ከባቢና ንገብርዎ ፅልዋታት ካብ ላዕሊ ካብ ፌደራል ስቴት ሎካል ዘሎ መንግስቲ ሰበስልጣናት ዓዲልና ምስቲ ሕብረተሰብ ወይ ምስቲ ናትና ኮሚኒቲ ተላልዩ ንመጀመርታ ግዜ እቲ ሪሌሽንሽፕ ተጀሚሩ ኣሎ ብሕጂ ከዓ ነቲ ህዝቢ ነዚ ዝመፀ ወሳኽ ነቲ ተበጊስናዮ ዘለና እዚ ናይ መጀመርታ ቲፕ ኦፍ ኣይስበርግ ንግቦ ግን እንታይ እዩ ንኩሉ ሰብ እቲ ተሳታፍነቱ ናቱ ኣድ ቫልዩ ድብልዎ ወይ ክውስኮ ዝኽእል ነገራት ዝገብረሉ ባይቶ ተፈጢሩ ስለ ዘሎ ብሕጂ ከመይ ገይርና ኣብዚ ከም ኮሚኒቲ እቲ ዝድልይ ሓገዛት ይ ኣብ መንግስቲ ዘሎ እቲ ፕራይቨት ፓብሊክ ፓርትነርሽፕ ዝበሃል እቲ ፒፒፒ ድብልዎ ንምጥቃም እቲ ተጀሚሩ ዘሎ ነዚ ከዓኒ ኣዳሊናዮ እቲ ተርንውት ዝበሃል ወይከዓ እቲ ውፅኢት ናይዚ ንብዙሕ ሰባት ተንኪፉ ኣሎ ሞር ከዓ ንክፈልጥ ሰብ ስለ ዝደሊ ንሕና ከዓ ነቲ ኣፍልጦ ኣበሪኽና ከመይ ገይርና ነንሕና ኣብዚ ምድልድል ወይ ከዓ እቲ መሰረት ንደቂደቅና ዝኸውን ኣብ ዳያስፖራ ዘለዎ ኣቀማምጣ ንዕኡ ብከመይ ገይርና ስትረንግ ወይ ከዓ ሓይሊ ንውስኸሉ ተጀሚሩ ኣሎ እዚ ንክንገብር ኢና ዳሊናዮ ዘለና ብዙሕ ስራሕ ቅድሜና ፀናሕ ኣሎ ኣብ ስራሕ ይራኽበና ኣማኒኤል ቢደ ማርያም ይበሃል ማንትጋመሪ ካውንቲ ኣብ ሰፕተምበር ናይ ኣፍሪካ ሄሪቴጅ ማንት ኢሎም ናይ ኣፍሪካ ናይ ሄሪቴጅ ናይ ባህሊ ወርሒ ኢሎም ስለ ዝተመንዋ ኤርትራ ንመጀመርያ ግዜ ኣብዚ ኤርትራውያን ንካፈል ኣለና ንኩሉ ብሄረተሰባት ናይ ኤርትራ ዝቃልሑሉ ባህልና ነፋልጠሉ ሙዚቃና ታሪክና ነፋልጠሉ ኩነታት ፈጢርና ኩሉ ኤርትራዊ ዝተሓባበሮ ዓብዪ በዓል ጌርና ኣለና እንታይ መፀጋ ሽመይ ኣማኒ ፀጋየ ትበሃል ትርጉም ዝህበካ ነቲ ጀጋኑ ዝሓለፍዎ ሃገርና ዝሃነፅልና ዘፅምሑልና ብክንዳይ ፀገም ንመከራ ንተሃንፀት ኤርትራ ዝመፀት ኣብ ከምዚ እዋን ሓሊፉስ ከምዚ ጌርና ንስሓቅ ከለና ደስ ብለካ እቶም ዝሓለፉ ኣሕዋትና ክብረትና እዮም ንዝክሮም ናና ሞራል እዮም ንዝክሮም ኣነ ኣላዛር ገረመስቀል ወልዳ ባል ኣብ ዳውንታውን ስብደስብሪን ኢና ዘለና ናይ ኣፍሪካን ማን ስለ ዝኾነ ናይ ኤርትራ ሎሚ ዕለት 27 ሰለብሬት ንመጀመርያ ግዜ ግበር ኣሎ ኣይሆፕ ቀጻሊ ከምዚ ክንሪኦ ድማ ተስፋ ንገብር ዕውት መዓልቲ ነይሩ ብጣዕሚ ተሓጒሰ ህዝበይን ባንዴራይን ክርኢ ብጣዕሚ ዘመስግን ታንኪዩ ወይስ ኣብ ኣሜሪካ ሽመይ ሸዊት ኣቁባኣብ ይበሃል ኣብ ዋሽንግተን ዲሲ ልዕሊ 16 ዓመት ተቐሚጠ ኣብዚ ፌስቲቫል ናይ ሞንጋመሪ ካውኒ ከዓ ተሳቲፈ ውዒሉ ኣሎ መዓንቲ ፅቡቕ ነይሩ ብጣዕሚ ኔክስት የር ባሕሪ የራኽበና Thank you.